እግዚኣብሔር ኣምላኽና ስለቲ ዝጸንሐና ናይ መዝሙርን ኣምልኾን ግዜ ኣዚና ነመስግኖ። ክብሪ ንኣምላኽ። ኣምላኽ ፈትዩ ሎሚ ኸኣ ኣብ ዕድሜና እዛ መዓልቲ እዚኣ ወሲኹ ብጥዕና፣ ብሓይሊ፣ ብደሓን እዚ ግዜ እዚ ረኺብና ቃል እግዚኣብሔር ኣምላኽ ክንሰምዕ፣ እግዚኣብሔር ብምሕረቱን ጸግኡን እዚ ስለ ዝገበረ ኣዚና ክነመስግኖ ይግባእ። ክብሪ ንኣምላኽ ይኹን። ብኡ ኢና እንነብር፣ ብኡ ኢና እንወሳወስ፣ ብኡ ኢና ድማ ዘለና። ንሕና ንነፍሲ ወከፍና ባዕልና ንርእስና ነንብራ ከም ዘለና ክንሓስብ ኣይንኽእልን ኢና። ዘንብረና ብህይወት፣ ዘንብረና ዘሎ ብሰላም፣ እቲ ህያው ዝኾነ እግዚኣብሔር ምሕረቱን ጸግኡን ስለ ዘብዝሐ እዩ እሞ፣ ንኣምላኽና ኣዚና ኣዚና ከነኽብሮን ከነመስግኖን ይግብኣና እዩ። ኣብዛ ምድሪ እዚኣ ኮይንና ይግብኣኒ እዩ እንብሎ ምንም ነገር ከም ዘይብልና ንፈልጥ ኢና። ምድርን ሰማይን ምልኣታን ናይ ኣምላኽ እዩ። ዘለና ኩሉ ናይ ኣምላኽ እዩ። ህይወትናን ነፍስናን እኳ ናይ ኣምላኽ እያ። ስለዚ ውሬታ ክንመልሰሉ ንእግዚኣብሔር ይግባእ እዩ እሞ፣ ክብሪ ንኣምላኽ ይኹን። ሕጂ ኸኣ ኣብ ዙርያ ቃሉ ተኣኪብና ኣለና። ብመስመር ነዚ ቃል ኣምላኽ እንሰምዕ ዘለና፣ ቃል እግዚኣብሔር ክንሰምዕ፣ ክቡር ቃል ክንሰምዕ፣ ንህይወት ዝኾነና ቃል ክንሰምዕ፣ ሓራ ዘውፅኣና ቃል ክንሰምዕ፣ ብርሃን ኮይኑ ንጸልማትና ዘብርሃልና ቃል ክንሰምዕ ተቐሪብና ኣለና እሞ፣ እስኪ ብዘዘለናዮ ኮይንና ሓጺር ጸሎት ክንጽሊ ኢና። እግዚኣብሔር ንነፍሲ ወከፍና ብቓሉ ገይሩ ክዛረበና። ክብሪ ንኣምላኽ ይኹን። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣለና። ያው መንፈስ ቅዱስ ምሳና ስለ ዘለኻ ተመስገን። ሕጂ ድማ እግዚኣብሔር ጎይታ ሰራዊት ኣቦ፣ ቃልካ ክነንብቦን ክንምርምሮን ከለና፣ እግዚኣብሔር ኣምላኽ ክብርኻ ኣብ ልዕሌና ክመጽእ፣ ንቓልካ ክትገልጸልና፣ እቲ ፍልጠት ቃልካሲ እግዚኣብሔር ሓርነት ይህብ እዩ እሞ፣ ነቲ ሓቂ ቃልካ ፈሊጥናስ ወእግዚኣብሔር ጎይታ ሰራዊት ሓራ ክንወጽእ፣ ናብ ካልእ ደረጃ፣ ናብ ላዕሊ ደረጃ፣ ናብ ምፍላጥ ንኣኻ እግዚኣብሔር ክንሰግር። እዛ መዓልቲ እዚኣ እግዚኣብሔር ኣምላኽና ሓደ ስጉምቲ ንቕድሚት፣ ሓደ ስጉምቲ ንላዕሊ፣ ሓደ ስጉምቲ ናባኻ እንቐርበላ መዓልቲ። እዛ መዓልቲ እዚኣ፣ እዛ ሰዓት እዚኣ ዝያዳ ንኣኻ እንፈልጠላ መዓልቲ፣ ጸጋኻ እነስተማቕረላ፣ ምሕረትካ ወእግዚኣብሔር እንለማመደላ መዓልቲ፣ ህላውነትካ እግዚኣብሔር ንህይወትና ዝበጽሓላ መዓልቲ፣ ናይ ፈውሲ መዓልቲ፣ ናይ ምጽንናዕ መዓልቲ ክትገብረልና ብስም ኢየሱስ ንጽሊ ኣሎና። ወእግዚኣብሔር ቃልካ ለኣኸልና፣ ንውሽጢ ነፍሲ ወከፍና ብቓልካ ጌርካ ተዛረቦ። ቃልካ ይልውጥ እዩ። ቃልካ ህይወት ይህብ እዩ። ቃልካ ይተክል እዩ። ወእግዚኣብሔር ህያው ዝኾነ ናይ ብሓቂ ካባኻ ዝመንጨወ ቃል፣ ቃል ሓቂ ሃበና እግዚኣብሔር። ወኣምላኽና ኣዒንቲ ልብና ክፈተልና፣ ቃልካ ክርዳእናን ከነስተውዕሎንሲ እግዚኣብሔር ሰሚዕናዮ ዝሓልፍ ንፋስ ዘይኮነስ ኣብ ውሽጥና ዝተርፍ ፍረ ዝፈሪ ንበረኸት ዝኾነና ቃል ክኸውን ክትረድኣና፣ ንልብና ክተዳሉ፣ ንሓሳብና ክተዳሉ ብስም ኢየሱስ ክርስቶስ ንጽሊ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን። ብሽም የሱስ ኣሜን። ኩልኹም ቅዱሳን ከመይ ቀኒኹም? ደሓን ዶ ቀኒኹም? ኣገልግሎትና ትከታተሉ ብኹሉ ደሓንን ሰላምን ክትኮኑ እምነትና ዓብዪ እዩ። እግዚኣብሔር ይመስገን። ኣምላኽ ኣብ ዝፋኑ ስለ ዘሎ ብኹሉ ሰናይ ከም ዘለና እየ ዝሓስብ። ክብሪ ንኣምላኽ ይኹን። ኣብቲ ኩሉ ግዜ ረቡዕ እንመሃሮ ትምህርትና ካብ ግብሪ ሃዋርያት ኣብኡ ኢና ክንከይድ። ኣብ ምዕራፍ 8 ኢና በጺሕና ዘለና። ካብ ምዕራፍ 1 ጀሚርና እናቐጸልና ክንከይድ ጸኒሕና ኣለና። ክሳዕ ጥቕሲ 25 ርኢና። ሕጂ ድማ ካብ ጥቕሲ 26 ንድሕሪት ዘሎ ኢና ንሪኦ ዘለና። እዚ ናይ ግብሪ ሃዋርያት ሻምናይ ምዕራፍ ከነንብቦ ከለና፣ እቲ ዝሃብናዮ ኣርእስቲ እተድሕን እምነት ኢልና ኢና ኣርእስቲ ሂብናዮ። ኣብ ትሕቲኡ ክንከይድ ከለና፣ ንምንታይ እተድሕን እምነት ከም ዝበልና፣ ዘይተድሕን እምነት፣ ብዙሕ ዓይነት እምነት ስለ ዘሎ፣ ብዙሕ ዓይነት እምነት ዘድሕን ክኸውን ኣይክእልን እዩ። እታ ተድሕን እምነት ሓንቲ እምነት እያ። እታ ሓንቲ እምነት እተድሕን እምነት እንተዘይፈሊጥናያ፣ ካልእ ዝኾነ ዓይነት እምነት እንተኣመንና፣ ናይ ዘላለም ህይወት ክንረክብ፣ ክንድሕን ተስፋ ክንገብር ኣይንኽእልን ኢና። ስለዚ ናይ እቲ ጠንቋሊ ስምዖን ዝበሃል ዘይተድሕን እምነት ከም ዝሓዘ ርኢናዮ ኣለና። ሕጂ ድማ እቲ ስሉብ፣ እቲ ኢትዮጵያዊ ስሉብ ከመይ ዝበለት እተድሕን እምነት ከም ዝረኸበ ኢና ነጽንዕ ዘለና። እተድሕን እምነት ከመይ ከም ትመስል ኢና ሕጂ ክንርኢ። ዝሓለፈ ግዜ ዘይተድሕን እምነት፣ ኣጋንንታዊት ዝኾነት እምነት ከመይ ከም ትመስል ርኢና ስለ ዘለና ንድሕሪት ኣይምለስን እየ። ናይዚ ስሉብ ኢትዮጵያዊ እምነት ግና እተድሕን እምነት፣ ጀንዋይን ዝኾነት፣ ናይ ብሓቂ ኣብ ሓቂ ኣምላኽ እተሰረተት እተድሕን እምነት ከም ዝሓዘ ኢና ርኢና። እተድሕን እምነት ክትህሉ ሰለስተ ነገራት የድልዩ ኢልና ድማ ጠቒስና ኣለና። ካብቲ ዝጠቐስናዮ ንምዝካር፣ ቀዳማይ፣ እተድሕን እምነት ክትርከብ እተዳለወ ልቢ ክህሉ ኣለዎ ኢልና። እተዳለወ ልቢ ጎይታናን መድሓኒናን የሱስ ክርስቶስ ዘረኣይ ክዘርእ ምስ ወፈረ ክንደይ ዓይነት ልቢ ከም ዘጋጠሞ፣ ክንደይ ዓይነት ልቢ ወይ ክንደይ ዓይነት መሬት፣ ከመይ ዓይነት መሬት ዝተፈላለየ። እቲ እኽሊ ምስ ወደቐ ኣርባዕተ ዓይነት ኣርእየናስ፣ ካብ ኣርባዕቲኡ ግና ሓንቲ እያ ፈርያ፣ ካልእ ግን ኣይፈረየን። ስለዚ እተዳለወ ልቢ እዩ ናብ ድሕነት ዝመጽእ ኢልና። ልቢ ክዳሎ ኸኣ ዝኽእል ብምንታይ ከም ዝኾነ ክንጠቅስ ከለና፣ እንተ ደኣ ኣቕሊብናሉ፣ መንፈስ ቅዱስ እዩ ንልቢ ዘዳልዎ ኢልና። ኣምላኽ እዩ ንልቢ ዘዳልዎ። ኣምላኽ መንፈሳዊ ነገር እንተ ዘይገሊጹልካ፣ ኣምላኽ ኣዒንቲ ልብኻ እንተ ዘይከፊትዎ፣ ዝነገሩ እንተ ነገሩኻ፣ ዝገለጹልካ እንተ ገለጹልካ፣ እቲ መንፈሳዊ ነገር ሰማያዊ ነገር ስለ ዝኾነ፣ ብስጋ ክግለጽን ክርዳእን ከም ዘይክእል ቃል እግዚኣብሔር ክነግረና ከሎ፣ ንደቂ መዛሙርቲ እኳ ጎይታ የሱስ ቅድሚ መንፈስ ቅዱስ ምውራዱ፣ ናይ ምድሪ ነገር ነጊረኩም እኳ ካብ ዘይተረዳእኩምሲ፣ ናይ ሰማይ ነገር ነጊረኩም ከመይ ገይሩ ክርዳእኩም? ግና መንፈስ ቅዱስ ኣባኻትኩም ምስ መጸ ግና፣ እቲ ምስጢር ክነግረኩም እዩ። ናይ ሰማይ ነገር ክርዳእኩም ክጅምር እዩ። ምግላጽ ምስጢር መንግስቲ ኣምላኽ ንዓኻትኩም እዩ። ነቶም ናይ ኣምላኽ ዝኾኑ ብመንፈስ ከም ዝገልጸሎም ቃል እግዚኣብሔር ኣምላኽ ይምህረና እዩ። ስለዚ ናይ መንፈስ ቅዱስ ህላውነት ንልቢ ናይ ምሕራስ፣ ንልቢ ናይ ምድላው፣ ንልቢ ናይ ምርታዕ፣ ንልቢ ነቲ ቃል ኣምላኽ ተቐቢሉ ክፈሪ ናብ ምድሓን ክመጽእ ከዳልዎ ከም ዝኽእል፣ መንፈስ ቅዱስ ጥራይ እዚ ክገብር ከም ዝኽእል ርኢና። ካልእ ዝረኣናዮ ድማኒ እቲ ልቢ ክዳሎ እግዚኣብሔር ምስ ተንከፎስ ንእግዚኣብሔር ዝደሊ፣ ሰርች ዝገብር፣ ንሓቂ ዝደሊ ልቢ ክህሉ ከም ዘለዎ፣ እዚ ስሉብ ኢትዮጵያዊ ሰብኣይ ጽድቂ ይደሊ ከም ዝነበረ ኣጸቢቕና መርሚርናዮ ኣለና። ካብ ኢትዮጵያ ህንደኬ፣ ንግስቲ ኢትዮጵያ ናታ ተሓዝ ገንዘብ ኮይኑ ዝነበረ ካብ ርሑቕ ማይልስ ኤንድ ማይልስ ምርሓቑ ንየሩሳሌም፣ እዚ ኩሉ መዓት ጸገም ዘለዎ መገዲ፣ ኩርኳሕ ዘለዎ፣ ሽፍታ ዘለዎ፣ ገለ ዘለዎ መገዲ ጥሒሱ ናብ የሩሳሌም ክኸይድ ዝገደዶ ነገር እቲ ናይ ውሽጡ ጽምኣት ንጽድቂ፣ ንኣምላኽ፣ ንሓቂ ክፈልጥ ዝነበሮ ጽምኣት ከም ዝወሰዶ ኣብ ዝሓለፈ ርኢናዮ ኢና እሞ፣ ነቶም ንኣምላኽ ዝደልዩ ኸኣ፣ "ድለዩ ንኽትረኽቡኒ ኢኹም" ዝበለ ኣምላኽ ጽድቂ ዝደሊ፣ ንኣምላኽ ዝደሊ ድማ እግዚኣብሔር ከይተገልጸሉ፣ ነቲ ሃጓፉ፣ ነቲ ናይ ጽድቂ ጥሜቱ ከየጽገበ እግዚኣብሔር ከም ዘይሓድጎ፣ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም ዝበለ እግዚኣብሔር፣ ንጽድቂ ዝጠምይዋን ዝጸምእዋን ብሓቂ ዝደልይዎ ንኣምላኽ ውዒሉ ሓዲሩ እግዚኣብሔር ከም ዝግለጸሎም፣ ነዚ ሰብኣይ እዚ ከም ተገለጸሉ፣ ንቀርኔሌዎስ ከም ተገለጸሉ፣ ንሊድያ ከም ተገለጸላ፣ ነቶም ሰርች ዝገብሩ ንሓቂ ዝደልይዋ ሰባት ንኣምላኽ ዝፈርሁ እግዚኣብሔር እቲ ሓቂ ከይገለጸሎም ስቕ ከም ዘይብል ኣብ መጽሓፍ ቅዱስ ርኢና ኔርና። እተድሕን እምነት ክትህሉ እቲ ካልኣይ ደረጃ፣ እቲ ካልኣይ ነጥቢ ሕጂ ንሪኦ ዘለና፣ እቲ ትኽክለኛ ዝኾነ ሓቂ ቃል ኣምላኽ ክስበኽ ኣለዎ። ትምህርቲ፣ ቅኑዕ ትምህርቲ፣ ሓቀኛ ትምህርቲ ቃል ኣምላኽ እንተዘይተሰብከ፣ ዝተሰብከ ይሰበኽ፣ ዝጠዓመ ስብከት፣ ጥዑም ስብከት ይሰበኽ፣ ጥዑም ዘረባታት፣ ጥዑም መደረታት፣ በዝን በትን ዝተፈላለየ ዓይነት መሳጢ ዝኾነ ዘረባታት እንተሰማዕና፣ ናብ ትኽክለኛ ናብ ምድሓን ግና ከምጻና ኣይክእልን እዩ። ናብ ምድሓን ከምጻና ዝኽእል ቅኑዕ ትምህርቲ ወይ ከኣ ቅዱሳት ጽሑፋት ናይ ኣምላኽ ቃል ጥራይ እቲ ሓቂ እዩ ከድሕነና ዝኽእል። ናብ ድሕነት፣ ናብ እምነት፣ ናብ እተድሕን እምነት ከምጻና ዝኽእል ቅኑዕ ትምህርቲ ኢልናዮ ኢና። ኣብኡ ኢና በጺሕና ኣብ ዝሓለፈ። እሞ ሕጂ ድማ ንዕኡ ክንሪኦ ኢና። ቅኑዕ ትምህርቲ፣ ቅኑዕ ትምህርቲ ክንብሎ ንኽእል ክልተ ነገር ዘጠቓለለ ክኸውን ኣለዎ፣ ክትሕዝዎ ይደሊ። ቅኑዕ ትምህርቲ ቀዳማይ፣ መጽሓፍ ቅዱስ፣ ስክሪፕቸራል ሰንተር፣ ስክሪፕቸር ሰንተርድ፣ ቃል እግዚኣብሔር ኣምላኽ መጽሓፍ ቅዱስ ዝሓዘ ወይ መጽሓፍ ቅዱስ ዘማእከለ ወይ ቅዱሳት ጽሑፋት መሰረት ዝገበረ ትምህርቲ ሃዋርያትን ነቢያትን ጥራይ ከም ዝኾነ እዚ ትምህርቲ እዚ ዝሓዘ ክኸውን ኣለዎ። እቲ ቅኑዕ ትምህርቲ። እቲ ካልኣይ ድማ ክሕዞ ዘለዎ የሱስ ክርስቶስ ዘማእከለ ትምህርቲ ክኸውን ኣለዎ። ስለዚ እቲ ትምህርቲ፣ ቅኑዕ ትምህርቲ ዝበሃል መጽሓፍ ቅዱስ ማእከል ዝገበረ ትምህርቲ፣ መጽሓፍ ቅዱስ መሰረት ዝገበረ ትምህርቲ እዩ። ኣብዚ ናይ ኢትዮጵያዊ ስሉብ ሰብኣይ እንተ ደኣ መጺእና፣ እዚ ስሉብ ሰብኣይ ጽድቂ ደልዩ የሩሳሌም ከይዱ፣ ኣብ የሩሳሌም እውን ነፍሱ ዘዕግቦ፣ ጽድቂ ዝህቦ ነገር ልቡ ዘዕርፎ ስለ ዘይረኸበ፣ ምናልባት የዕግበኒ እዩ ዝበሎ፣ ናብ ሓቂ ከምጻኒ እዩ ዝበሎ መጽሓፍ ትንቢት ኢሳያስ ገዚኡ፣ ካብ የሩሳሌም ንዓዱ እናተመልሰ፣ ገና ነቲ ሓቂ ይደልያ ከም ዝነበረ፣ ቃል ኣምላኽ የንብብ ከም ዝነበረ ኢና ርኢና። እቲ ዘንበቦ ክፍሊ ምዕራፍ 53 ካብ ጥቕሲ 7ን 8ን ዘሎ ትንቢት ኢሳያስ እዩ ዘንብብ ነይሩ። እዚ ስሉብ ኢትዮጵያዊ ከንብብ ከሎ ድማ ዓው ኢሉ የንብብ ከም ዝነበረ፣ ካብ ርሑቕ ፊልጶስ ክሳዕ ዝሰምዖ ኣብ ሰረገሉ ዓው ኢሉ የንብብ ከም ዝነበረ ንርኢ። እዚ ልሙድ ናይ ኣይሁዳውያን ባህሪ ከም ዝነበረ ርኢና ኣለና። ዓው ኢልካ ምንባብ ከኣ ምርዳእካ የስፍሖ እዩ ዝብል እምነት፣ ምስትውዓልካ የስፍሖ እዩ ዝብል እምነት ስለ ዝነበረ ዓው ኢሉ እዩ ዘንብብ ነይሩ። እዚ ሰብኣይ እዚ ዘንበቦ እንታይ ዝብል እዩ? ከም በጊዕ ናብ ማሕረዲ ተሳሕበ፣ ኣብ ኢድ ቆራጺኡ ስቕ ከም ዝብል ገንሸል ከኣ ከምኡ ኣፉ ኣይከፈተን። ብምውራዱ ፍርዱ ተሳዕረ፣ ህይወቱ ካብ ምድሪ ተመንቊሳ እያ እሞ ንወለድኡ መን ከዘንትዎ ይኽእል ዝብል ክፍሊ የንብብ ከም ዝነበረ ንርኢ። ፊልጶስ እዚ ምስ ሰምዐ ብትብዓት ቀሪቡ፣ "እዚ ተንብቦስ ተስተውዕሎ ዶ ኣለኻ?" ኢሉ ሓቲትዎ። እቲ ስሉብ ድማ፣ "ሓደ እኳ ከይመሃረኒ ከመይ ኢሉ ክኾነለይ?" ኢሉ ከም ዝመለሰሉ እቲ ጽሑፍ የዘንትወልና። ምስኡ ኣብ ሰረገላ ክቕመጥ እቲ ስሉብ ኢትዮጵያዊ ንፊልጶስ ምስ ሓተቶ፣ ምስኡ ኣብ ሰረገላ ተቐመጠ። እቲ ስሉብ ከኣ ንፊልጶስ፣ "እቲ ነቢ ብዛዕባ መን እዩ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ እልምነካ ኣለኹ" ኢሉ ከም ተማሕፀኖ ርኢና ኣለና። እዚ ሕቶ እዚ ዝሓተተሉ፣ እዚ ስሉብ ኢትዮጵያዊ ከምዚ ኢሉ ዝሓተተሉ ምኽንያት፣ ኣብቲ ዘመንቲ ኣይሁዳውያን ነዚ ክፍሊ ትንቢት ኢሳይያስ በብዓይነቱ ትርጉም ይብዎ ስለ ዝነበሩ እዩ። እቲ ዝብዎ ዝነበሩ ትርጉም ሓደ፣ እቲ ናብ ማሕረዲ ዝኽብከብ ዝሕረድ ገንሸል ዝብሎ ዘሎስ መን እዩ ንዝብል ሕቶ ክምልሱ ከለዉ፣ ቀዳማይ እቲ ዝሓስብዎ ዝነበሩ ህዝቢ እስራኤል እዩ። ህዝቢ እስራኤል እዩ። ህዝቢ እስራኤል ከም ዝኾነ፣ ሓደ ግዜ እስራኤል ብገፋዕቲ ከም በጊዕ ተኸብኪቡ ከም ዝቕተል፣ ከም ዝሕረድ እዩ ዝዛረብ ዘሎ ኢሎም ይትርጉምዎ ነይሮም። እቲ ካልኣይ ከኣ ገሊኦም ክትርጉምዎ ከለዉ ድማ ነቢ ኢሳይያስ ብዛዕባ ርእሱ እዩ ዝዛረብ ነይሩ ይብሉ። ማለት ንሱ ኣብ ኢድ ዓመፅቲ ከም ዝወድቕ፣ መከራ ከም ዝጸግብ፣ ሰማእቲ ኮይኑ ከም ዝሓልፍ እዩ ዝዛረብ ዘሎ ኢሎም ከኣ ዝትርጉምዎ ነይሮም። ገሊኦም ድማ ብዛዕባ እቲ ክግለጽ ዝጽበይዎ ዝነበሩ መሲሕ ክርስቶስ ምስ ተገልጸ ብኢድ ዓመፅቲ ከም ዝሕረድ እዩ ዝዛረብ ዘሎ ኢሎም ይትርጉምዎ ነይሮም። ስለዚ እዚ ስሉብ ሰብኣይ ኣየናይ እዩ እቲ ሓቂ ተደናጊርዎ እዩ ነይሩ? ኣየናይ እዩ እቲ ሓቂ? ስለዚ እዩ ድማ ንፊልጶስ እቲ ስሉብ ኢትዮጵያዊ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ እልምነካ ኣለኹ ኢሉ እተማሕፀኖ። ካብዚ ክንመሃሮ ንኽእል ብዙሕ ነገራት ክህሉ ክእል እዩ። ገለ ነገር ግና ክጠቅስ፣ ወንጌል ክንሰብኽ ከለና፣ ወንጌል ክንነግር ከለና፣ ብዛዕባ እቲ ወንጌል ምርዳእ ክህልወና ኣገዳሲ እዩ። ምኽንያቱ ደቂ ሰባት ሓቂ ክበርሃሎም ሕቶ ሒዞም ክመጹና ከለዉ ከነረድኦም ምእንቲ ክንክእል መጽሓፍ ቅዱስና ዘንበብናን ዘጽናዕናን ብውሕዱ እኳ እንተኾነ ፍልጠት ቅዱሳት ጽሑፋት ብዛዕባ ምድሓን ክህልወና ይግባእ እዩ። ምኽንያቱ ኣብ ጽሑፋት ከነንብብ ከለና ሓደ ግዜ፣ ሓደ እዋን ኒቆዲሞስ ዝበሃል ፈላጥ ሕጊ ከመይ ኢልካ መንግስተ ሰማይ እትእቶ መገዳ ጠፊኣቶ ሃሰው ክብል ክሓትት ምስ ጸንሐ፣ ሓደ ምሸት ናብ ጎይታናን መድሓኒናን የሱስ ክርስቶስ መጺኡ ብለይቲ ከም ዝሓተቶ፣ እታ ጽድቂ ትርከበላ መንገዲ እስከመያ ዝሓቱ ሰባት ኣለዉ፣ ከጋጥሙና እዮም ማለት። ዝሓቱ ሰባት ከጋጥሙና ከለውስ እታ ንምድሓን ትወስድ መገዲ እንታይ ከም ዝኾነት፣ እቲ መጽሓፍ ቅዱስ ዝብሎ ሓቀኛ ትምህርቲ፣ ትኽክለኛ ትምህርቲ እንታይ ከም ዝኾነ ሒዝናዮ እንተጸኒሕና፣ ኣረዲእና ናብ መንግስቲ ኣምላኽ እታ መንገዲ ኸነትሕዞም ንኽእል ኢና። ስለዚ ጎይታናን መድሓኒናን የሱስ ክርስቶስ ከምኡ እዩ ገይሩ። እቲ ኒቆዲሞስ ዝበሃል ምስ መጸ፣ ብለይቲ መጺኡ፣ "ረቢ፣ በጃኻ እቲ ኣምላኽ ምስኡ ዝኾነ፣ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮይንካ ካብ ኣምላኽ ከም ዝመጻእካ ንፈልጥ ኣሎና" በሎ። "ንስኻ ንሕቶይ ክትምልሰለይ ትኽእል ኢኻ ኢለ ሓሲበ ናባኻ መጺአ ኣለኹ። መምህር ኢኻ ንስኻ፣ ካብ ሰማይ ዝመጻእካ መምህር፣ ክትምህረኒ ትኽእል ኢኻ። ከመይ ገይረ እታ መንገዲ ከም ዝረኽባ ክትምህረኒ ትኽእል ኢኻ" ኢልዎ። ኣብኡ ከም እነንብቦ ጎይታናን መድሓኒናን የሱስ ክርስቶስ ብግልጺ ገይሩ ከመይ ኢሉ መንግስተ ሰማይ ክኣቱ ከም ዝኽእል ኣረዲእዎ። ካብ ማይን ካብ መንፈስን እንተዘይተወለድካ፣ ዳግማይ እንተዘይተወለድካ፣ ናይ ዘላለም ህይወት ክትረክብ ኣይትኽእልን ኢኻ፣ ክትውለድ ኣለካ ዳግማይ ኢልዎ። ኣብ ሕቶን መልስን ምስ ገበሩ ኣብ መወዳእታ እታ ጥቕሲ ኩልና ከም እንፈልጥ ኣምላኽ ምእንቲ ክንድሕን ኢሉ ንሓደ ወዱ ብክንዳና ከም ዘሕለፎ ናይ ሙሴ ምሳሌ እናምፀ ከም ዘረድኦ እሞ ኒቆዲሞስ ናብ ጎይታ ከም ዝመፀ ይነግረና። መጽሓፍ ቅዱስ ከነንብብ ከለና ሃዋርያት ዝገበርዎ ኩሎም መምሃራን ዝገበርዎ፣ እቶም ቅዱሳን ዝገበርዎ፣ ነቶም ሓቂ ዝጠፍኦም፣ ንሓቂ ከኣ ዝደልዩ ሃሰስ ዝብሉ ሰባት እታ ብርሃን ክትበርሃሎም እዮም ገይሮሞም፣ ኣረዲኦሞም፣ ኣፍሊጦሞም፣ እቲ ሓቂ ገሊጾምሎም። ጳውሎስ ከምኡ ገይሩ። ጵርስቅላን ኣኪላስን ንኣጵሎስ ምሂሮም ምዒዶም እቲ ሓቂ ኣፍሊጦም ናብ ጎይታ ኣምጺኦሞ። ኣጵሎስ ባዕሉ እናመሃረ ንብዙሓት ናብ ጎይታ መገዲ፣ ናብ መገዲ ምድሓን ኣምጺኦም። ኩላቶም ነቶም ድንግርግር ዝበሎም ሰባት ሕቶ ሒዞም ዝመጽዎም ጽሑፋት እናተርጎሙ የረድእዎም፣ ናብ ሓቂ ኸኣ ይመርሕዎም ከም ዝነበሩ መጽሓፍ ቅዱስ የዘንትወልና እዩ። ኣብዚ ድማ ሕጂ ወንጌላዊ ፊልጶስ ፍልጠት ቅዱሳት ጽሑፋት ስለ ዝነበሮ፣ ነዚ መገዲ ጽድቂ ዝደሊ ዘሎ ድንግርግር ዝበሎ ብዙሕ ዓይነት ኢንፎርሜሽን ዝረክብ ዝነበረ ኢትዮጵያዊ ስሉብ ሰብኣይ ጽሑፍ እናተርጎመ ናብ ብርሃን ፍልጠት ሓቂ ክመርሖ ከሎ ኢና ንዕዘብ። ሰብ ናብ ሓቀኛ እምነት ክመጽእ ዝኽእል ብትኽክል ብቕንዕና እተመቕለ ሓቂ ቅዱሳት ጽሑፋት ምስ ተማሃረ ከም ዝኾነ ነቕልበሉ። ብዘይ ቃል ሓቂ፣ ብዘይ ወንጌል ጎይታናን መድሓኒናን የሱስ ክርስቶስ ሰብ ናብ እተድሕን እምነት ክመጽእ ኣይክእልን እዩ። እቲ ናይ ብሓቂ ንምድሓን ሓይሊ ኣምላኽ ዝኾነ፣ እቲ ጽሩይን ዘይተሓዋወሰን ቃል ኣምላኽ ከም ዝኾነ ኣባና ግሁድ ክኸውን ይግባእ። ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ኣብ ምዕራፍ 1 ጥቕሲ 16 ከምዚ ይብል፣ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ኢሉ። ስለዚ ወንጌል እዩ ሓራ ዘውፅእ። ኣይሁዳዊ ይኹን፣ ጽርኣዊ ይኹን፣ ኤርትራዊ ይኹን፣ ኣሜሪካዊ ይኹን፣ ኣፍሪቃዊ ይኹን፣ ብዘይካ ወንጌል ሓራ ከውፅኦ ዓይኑ ከፍተሉ ዝኽእል፣ ሓቀኛ እምነት እተድሕን እምነት ክትህልዎ ክገብሮ ዝኽእል ወንጌል ጥራሕ እዩ። ብዘይ ወንጌል ሰብ ናብ ሓቀኛ እምነት፣ ናብ እተድሕን እምነት ክመጽእ ኣይክእልን እዩ። ወንጌል መድሓኒናን ጎይታናን መድሓኒናን የሱስ ክርስቶስ ጥራሕ እዩ ሓይሊ ኣምላኽ ንምድሓን ዝኾነ ሓይሊ ዘለዎ ወንጌል። ስለዚ ሰብ እተድሕን እምነት ክትህልዎ ሓቂ ክመሃር ኣለዎ። ወንጌል ክሰምዕ ኣለዎ። ወንጌል ክንገር ኣለዎ። ትኽክለኛ ዝኾነ ወንጌል፣ ዘይተሓዋወሰ ወንጌል፣ ዘይተበረዘ ወንጌል፣ ጽሩይ ወንጌል። ካልእ ወንጌል ኣሎ። ካልእ ዝበሃል ትምህርቲ ኣሎ። እቲ ካልእ ትምህርቲ ወንጌል ተባሂሉ ካልእ ወንጌል ዝጽዋዕ ናብ ምድሓን ዘምጽእ ኣይኮነን። ብዘይካ ወንጌል ጎይታናን መድሓኒናን የሱስ ክርስቶስ ናብ እምነትን ናብ ምድሓንን ናብ ናይ ዘለኣለም ህይወትን ዘምጽእ ካልእ ወንጌል የለን። ስለዚ እዩ ሓደ ግዜ ከምኡ ዝበለ ሃዋርያ ጳውሎስ ንሰብ ገላትያ፣ ብዘይካ እቲ ንሕና ዝሰበኽናልኩም ወንጌል ናይ ክርስቶስ ካልእ ሰብ መጺኡ ወንጌል እንተሰበኸልኩም፣ ዋላ መልኣኽ ካብ ሰማይ መጺኡ ካልእ ወንጌል እንተሰበኸልኩም ኣይትቀበልዎ። ዋላ ኣነ ሓሳበይ ቀይረ ካልእ ወንጌል ሒዘልኩም ተመጽየ ተጋግየ ኣለኹ፣ ኣይትቀበልዎ። እቲ ቀዳማይ እተቐበልኩምዎ ናይ የሱስ ክርስቶስ ሓቀኛ መልእኽቲ፣ ሓቀኛ ወንጌል ንሱ እዩ እቲ ንምድሓን ዝኸውን ኢሉ ሃዋርያ ጳውሎስ ተዛሪቡ ኣሎ። ስለዚ እቲ ቃል ኣምላኽ፣ እቲ ትምህርቲ እንታይ ዝሓዘ ክኸውን ኣለዎ? ቃል እግዚኣብሔር፣ ቃል ሓቂ፣ ቃል ወንጌል ዝሓዘ ክኸውን ኣለዎ። እቲ ካልኣይ ዝበልናዮ ሰብ ናብ እምነት ክመጽእ፣ ናብ እተድሕን እምነት ክመጽእ፣ እቲ ትምህርቲ ይኹን እቲ ስብከት የሱስ ክርስቶስ ዘማእከለ ክኸውን ኣለዎ። መጀመርያ እንታይ ኢልና? እቲ ቁኑዕ ትምህርቲ ስክሪፕቸር፣ ቃል ኣምላኽ ሰንተር ዝገበረ ክኸውን ኣለዎ። ወንጌል ክንገር ኣለዎ። እቲ ካልኣይ ንብሎ ዘለና ኸ ሕጂ ኣብ የሱስ ክርስቶስ ዘትኮረ ክኸውን ኣለዎ። እቲ ሰንተር ናይቲ ስብከት የሱስ ክርስቶስ ክኸውን ኣለዎ። እቲ ሰንተር ናይቲ ትምህርቲ፣ እቲ ማእከል ናይቲ ትምህርቲ የሱስ ክርስቶስ ክኸውን ኣለዎ። ኣብ ፊልጶስን ኢትዮጵያዊ ስሉብን ተመሊስና እንተረኣና፣ ኣብ ምዕራፍ 8 ጥቕሲ 35 ከነንብብ ከለና፣ ፊልጶስ ከኣ ኣፉ ኸፈተ ይብለና። ካብዛ ጽሕፈት እዚኣ ጀሚሩ፣ እታ ጽሕፈት እዚኣ ኢልዋ ዘሎ እቲ ስክሪፕቸር፣ ኣብ ቃል ኣምላኽ ካብቲ ጽሑፍ ከይወፀ ነቲ ጽሑፍ እናገለጸ ቃል ኣምላኽ ምስ ነገሮ፣ ካብዛ ጽሕፈት እዚኣ ጀሚሩ ድማ ድሕሪኡ እንታይ ይብል? ብዛዕባ የሱስ ወንጌል ሰበኸሉ ይብል። ስለዚ ወንጌላዊ ፊልጶስ ካብታ ጽሕፈት ይጀሚሩ፣ ስብከቱ ቅዱስ ጽሑፍ ዘማእከለ ከም ዝነበረ ንሓዞ። ካብታ ጽሕፈት ጀሚሩ ድማ እቲ ነቢ ኢሳያስ ዝተነበዮ ትንቢት ንመን ከም ዘመልክት ክገልጽ ከሎ፣ ከም በጊዕ ናብ ማሕረዲ ተሳሕበ፣ ኣብ ኢድ ቆራጺኡ ስቕ ከም ዝብል ገንሸል ከኣ ኣፉ ዘይከፈተ መን ምዃኑ ክነግር ከሎ፣ እቲ ምእንቲ ሓጢኣትና፣ ምእንቲ ሓጢኣት ዓለም ሓንሳእ ንሓዋሩ ዝተሰውአ ገንሸል ኣምላኽ የሱስ ክርስቶስ ከም ዝኾነ እዩ ፊልጶስ ነቲ ስሉብ ዝገለጸሉ። እቲ መስዋእቲ ሞት፣ እቲ ገንሸል፣ ነቲ ሞት በጃነት የሱስ ክርስቶስ ከም ዘመልክት እናገናዘበ መርትዖ እናቕረበ ከም ዘብርሃሉ ዘጠራጥር ኣይኮነን። እቲ ኣብዚ ክፍሊ እዚ ብዛዕባ የሱስ ወንጌል ሰበኸሉ ዝብል ሓጺር ሓረግ ብምሉኡ መልእኽቲ ምድሓን ዝሓዘ ከም ዝኾነ ነቕልበሉ። ከምቲ ቅድሚ ሕጂ ኣብ ካልእ ግዜ ዝተዛተናሉ፣ ትሕዝቶ ወንጌል ኣርባዕተ ነገር ከም ዘለዎ ንወንጌል ከነቕልበሉ ይደሊ። ኣርባዕተ ነገር ዝሓዘ እዩ ወንጌል። ቀዳማይ ብዛዕባ ህይወት የሱስ ክርስቶስ ዝሓዘ እዩ። ካልኣይ ሞት የሱስ ክርስቶስን ምቕባሩን ዝሓዘ እዩ። ሳልሳይ ድማ እቲ ዝሞተ የሱስ ክርስቶስ ብሳልሰይቲ መዓልቲ ካብ ሞት ከም ዝተንስአ ትንሳኤ ዝሓዘ እዩ። ራብዓይ ድማ ናብ ክብሪ ምዕራጉ ዘጠቓለለ ምዃኑ ንሓዞ። ስለዚ ንዘይኣምኑ ናብ እምነት ክመጹ እተድሕን እምነት ምእንቲ ክትህልዎም፣ እቲ ዝስበኽ ስብከት ንየሱስ ክርስቶስ ዘማእከለ፣ ህይወት የሱስ፣ ሞት የሱስ፣ ትንሳኤ የሱስ፣ ክብሪ የሱስ፣ ክብሪ ናብ ክብሪ ምዕራጉ ዝሓዘ ክኸውን ይግብኦ። ኣብነት ክኾነና እንተደሊና፣ ግብሪ ሃዋርያት ካልኣይ ምዕራፍ፣ ግብሪ ሃዋርያት ሳልሳይ ምዕራፍ፣ ግብሪ ሃዋርያት ራብዓይ ምዕራፍ፣ ግብሪ ሃዋርያት ሓምሻይ ምዕራፍ ተር ኢልና ክንሪኦ ከለና፣ እቲ ወንጌል ክሰብኩ ከለዉ እቶም ሃዋርያት መጀመርያ ህይወት የሱስ፣ ሞት የሱስ፣ ምቕባር የሱስ፣ ትንሳኤ የሱስ፣ ምኽባር የሱስ ከም ዝሰበኹ ኢና ንርኢ። ንኣብነት ኣብ ግብሪ ሃዋርያት ካልኣይ ምዕራፍ ንርኣዮ። ግብሪ ሃዋርያት ካልኣይ ምዕራፍ ኣውፂእና ክንርኢ ከለና ኣብ ጥቕሲ 22 ህይወት የሱስ ይነግረና። ከምዚ ይብል፣ ኣቱም ሰብ እስራኤል፣ እዚ ቓል እዚ ስምዑ፣ ባዕልኻትኩም ድማ ከም ትፈልጥዎ፣ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ኢሉ መጀመርያ ህይወት የሱስ፣ የሱስ ብስጋ ከም ተገልጸ፣ እቲ ኣምላኽ ሰብ ኮይኑ ኣብ ምድሪ ከም ተረኽበ፣ ኣብ ማእከል ደቂ እስራኤል ከም ተመላለሰ፣ ሕሙማት ከም ዘሕወየ፣ ቃል ሓቂ ከም ዝነገረ ምስ ነገረ፣ ኣብ ጥቕሲ 23 ከዓ እንድሕር ርኢናያ ድሕሪኡ ሞት የሱስ ይዛረብ። እቲ ከምቲ ውድእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ ወሲድኩም ብኢድቶም ሕጊ ዘይብሎም ሰቐልክምዎን ቀተልክምዎን። ሞት የሱስ ከም ዝመጸ ብስጋ ከም ተገልጸ ከም ዝሞተ። ኣብ ጥቕሲ 24 ከዓ ትንሳኤ የሱስ ይዛረብ። ሞት ሒዙ ኸጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ ይብል። ትንሳኤ የሱስ። ነዚ ኸዓኒ መርትዖ ክህብ ከሎ ናይ ዳዊት መዝሙር እናጠቐሰ፣ እናጠቐሰ፣ እናጠቐሰ ከረጋግጽ ምስ ጸንሐ፣ ኣብ መወዳእታ ኸዓ ድሕሪ ሞት የሱስ ትንሳኤ የሱስ ምስ ተዛረበ፣ ኣብ ጥቕሲ 33 ድማ፣ ሕጂ ድማ ናብ የማን ኣምላኽ ልዕል ምስ በለ፣ ከም ዝኸበረ፣ ንሰማይ ከም ዝዓረግ፣ ኣብ የማን ኣምላኽ ከም ተቐመጠ፣ ኣብ የማን ኣምላኽ ልዕል ምስ በለ ኸዓ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ፣ ነዚ ንስኻትኩም ትርእይዎን ትሰምዕዎን ዘለኹም ንሱ ኣፍሰሶ ኢሉ ጴጥሮስ ምስቶም 12 ኮይኑ ወንጌል ከም ዝሰበኸ። ወንጌል እዚኣ እያ። ወንጌል፣ ትሕዝቶ ወንጌል እዚኣ፣ ካብዚኣ ወፃኢ ኣይኮነት። እዚ ምስ ሰበኸ ጴጥሮስ እንታይ እዩ ዝብለና? ልቦም ተወግአ እሞ፣ ኣቱም ኣሕዋትና እንታይ እሞ ንግበር? እንታይ ንግበር ምስ በሉ፣ በዚ ወንጌል ተረቲዖም 3000 ሰባት ጎይታ ተቐቢሎም ከም ዝደሓኑ እቲ ቃል ኣምላኽ ይነግረና። ካብዚ ወፃኢ ዝኾነ ስብከት ይኹን ትምህርቲ ግና ዘይተድሕን እምነት እምበር እተድሕን እምነት ኣይምጽእን እዩ። ስለዚ ቁኑዕ ዝኾነ ቃል ኣምላኽ የድሊ። ስለዚ እንታይ ኢልና ኣለና? ሓቀኛ እተድሕን እምነት ክትህሉ እተዳለወ ልቢ፣ ካልኣይ ከዓ ቁኑዕ ትምህርቲ ከም ዘድሊ ርኢና ኣለና። እቲ ቁኑዕ ትምህርቲ ከዓ ማእከሉ ቃል ኣምላኽ ዝገበረ፣ ማእከሉ የሱስ ክርስቶስ ዝገበረ ጥራይ እዩ ሓቀኛ ዝኾነ እምነት ከምጽእ ዝኽእል። እቲ ሳልሳይ፣ ሓቀኛ እምነት ክትህሉ ቁኑዕ ግብረ መልሲ ሰማዒ የድሊ። ቁኑዕ ግብረ መልሲ ሰማዒ። እተድሕን እምነት ክትህሉ ድማ ብወገን ሰማዒ ቁኑዕ ግብረ መልሲ ክህሉ ኣለዎ። ኣብ ጥቕሲ 36 ተመሊስና ኣብ 8ይ ምዕራፍ ኣብ ግብረ ሃዋርያት ክንርኢ ከለና፣ መገዲ ክኸዱ ከለዉ ድማ ይብለና፣ እቲ ስሉብ ኢትዮጵያውን ፊልጶስን ናብ ማይ በጽሑ። እቲ ስሉብ ከዓ፣ "እንሆ ማይ ከይጥመቕ እንታይ ይኽልክለኒ?" በለ። ፊልጶስ ከዓ፣ "ብኹሉ ልብኻ እንተ ኣሚንካስ ይኾነልካ እዩ" በሎ። ንሱ ከዓ፣ "የሱስ ክርስቶስ ወዲ ኣምላኽ ምዃኑ ኣኣምን ኣለኹ" ኢሉ መለሰሉ። ነታ ሰረገላ ደው ከብልዋ ኸዓ ኣዘዘ። ፊልጶስን እቲ ስሉብን ክልቲኦም ናብቲ ማይ ወረዱ፣ ኣጥመቖ እውን። ካብ ማይ ምስ ወፁ ኸዓ መንፈስ ቅዱስ ንፊልጶስ መንዝዖ። እቲ ስሉብ ድማ ባህ ኢልዎ መገዱ ከደ እምበር መሊሱ ኣይረኣዮን። ፊልጶስ ድማ ኣብ ኣዛጦን ተረኽበ። ናብ ቂሳርያ ክሳዕ ዝመጽእ ናብ ኩሉ ከተማታት እናዞረ ወንጌል ይሰብኽ ነበረ ይብለና። ኣብዚ ጽሑፍ እዚ ካብ ዘንበብናዮ፣ ስለዚ ቁኑዕ ግብረ መልሲ ናይቲ ሰማዒ ከመይ ከም ዝመስል ነጊሩና ኣሎ። እቲ ቁኑዕ ግብረ መልሲ ናይ ሰማዒ ድማ ሰለስተ ነገራት ዘጠቓለለ እዩ። እተን ሰለስተ ነገራት ከ ኣብዚኣ እቲ ስሉብ ኢትዮጵያዊ ሪስፖንድ ክገብር ከሎ ዝገበረን ነገራት ኣለዋ። እዘን ሰለስተ ነገራት እዚአን ሓሊፉ ምስ ረኣና ኢና ሰብ ጀንዋይን ዝኾነ ለውጢ ኣብቲ ህይወቱ ክንርኢ እውን እንኽእል ማለት እዩ። እታ ቀዳመይቲ እምነት እያ። እታ ካልኣይቲ ድማ እንሪኣ ምእማን እያ፣ ኮንፌሽን። እታ ሳልሰይቲ ድማ ሓጎስ ንርኢ። ቀዳማይ እምነት። ኣብ ጥቕሲ 36 መገዲ ከለዉ ድማ ናብ ማይ በጽሑ። እቲ ስሉብ ኢትዮጵያዊ ኸዓ፣ "እንሆ ማይ ከይጥመቕ እንታይ ይኽልክለኒ?" በለ። እዚ ጥቕሲ እዚ፣ እዚ ሓረግ እዚ ቅርብ ኢልና እንተረኣናዮ፣ እዚ ኢትዮጵያዊ ስሉብ ኣብዚ መደምደምታ እዚ ዝበጽሐ በቲ ካብ ኣብ ፊልጶስ ዝሰምዖ ቃል ስለ ዝኣመነ እዩ። ክሰብኮ ጸኒሑ ኣሎ እዚ ፊልጶስ እናኸዱ እናመሃሮ፣ እናመሃሮ፣ እቲ ወንጌል እናነገሮ፣ ብዛዕባ ክርስቶስ እናነገሮ፣ እናነገሮ፣ እናነገሮ ምስ መጸ፣ እቲ ቃል ኣምላኽ ኣብ ውሽጡ ተሰዊጥዎ ኣሚኑ። ኣሚኑ። ስለ ዝኣመነ ድማ እዩ ከይጥመቕ እንታይ ይኽልክለኒ ኢሉ ዝሓተተ። መጀመርያ እምነት፣ እተድሕን እምነት ኣብ ልቢ እቲ ኢትዮጵያዊ ስሉብ ካብቲ ቃል ኣምላኽ ምስምዑ ተላዕለ ከም እተወልደት ንርኢ። ማለት ብክርስቶስ ኣሚኑ ኣብ ማይ ብምጥሓል ተጠሚቑ ምሉእ ምድሓንን ጽድቅን ከም ዝረክብ ዛጊት ኣሚኑ ከም ዝኾነ ካብቲ ትሕዝቶ እቲ ሕትኡ ክንግንዘብ ንኽእል ኢና። ነቕርበሉ። ኣብ ምድረ በዳ እዮም ዝጓዓዙ ዘለዉ። እናኸዱ ከለዉ ድማ ኣብ ማይ ዘለዎ ቦታ በጺሖም። ኣሚኑ ጎይታ ተቐቢሉ ይኸይድ ኣሎ። ልክዕ ኣብ ማይ ዘለዎ ቦታ ምስ በጽሑ፣ ነቲ ማይ ምስ ረኣየ እቲ ስሉብ ኢትዮጵያዊ፣ "ከይጥመቕከ እንታይ ይኽልክለኒ?" ኢሉ ንፊልጶስ ሓተቶ። እዚ ሕቶ ናይዚ ኢትዮጵያዊ ስሉብ ነቲ ቃል ሰሚዑ ከም ዝኣመነ እዩ ዘረጋግጸልና። ብክርስቶስ ከም ዝኣመነ ኢና ንዕዘብ። ቃል ኣምላኽ ሓቀኛ እምነት ብኸመይ ከም እትርከብ ክምስክረልና ከሎ፣ ኣብ ሮሜ ምዕራፍ 10 ጥቕሲ 17፣ "እምበኣርሲ እምነት ካብ ምስማዕ እያ፣ ምስማዕ ከኣ ብቓል ክርስቶስ እያ" ይብለና። ስለዚ እዚኣ ኣብ ሓቂ፣ ኣብ ግብሪ ክትትርጎም ከላ ኢና ንሪኣ። ስለዚ ምስማዕ እንታይ የምጽእ? እምነት የምጽእ። ፊልጶስ ቃል ኣምላኽ መሰረት ገይሩ ብዛዕባ ክርስቶስ ምስ ሰበኸሉ፣ ምስ ነገሮ፣ እቲ ኢትዮጵያዊ ስሉብ ከኣ ምስ ሰምዐ፣ መንፈስ ቅዱስ እናሓገዞ፣ መንፈስ ቅዱስ ኣብኡ ኣሎ። መንፈስ ቅዱስ ኣብኡ ከም ዘሎ ቀዲምና ተዘራሪብና ኣለና። መንፈስ ቅዱስ እናገለጸሉ እናተረድዐ፣ እቲ ሓቂ ጽድቂ ትርከበላ መገዲ ሃሰው ዝብላ ዝነበረ፣ ዝደልያ ዝነበረ፣ ዝጸምኣ ዝነበረ እግዚኣብሔር ኣብታ ሰዓት እቲኣ ከመይ ኢላ ከም ትርከብ እታ ጽድቂ፣ እቲ ብርሃን ቃል ኣምላኽ ኣብ ውሽጢ ኣትዩ ባዕ ስለ ዘበለሉ፣ ብክርስቶስ ኣሚንካ ድሕነት ከም ዝርከብ፣ ሓጢኣቱ ከም ዝሕደገሉ፣ ጽድቂ ከም ዝረክብ ተረዲእዎ እቲ ስሉብ ኢትዮጵያዊ ኣሚኑ። እምነት ካብ ምንታይ እያ? ካብ ምስማዕ እያ። ብቓል ክርስቶስ ከኣ እያ እታ ሓቀኛ እምነት እትመጽእ። ኣብ ኤፌሶን ምዕራፍ 1 ጥቕሲ 13 ንኤፌሶን ክጽሕፈሎም ከሎ ሃዋርያ ጳውሎስ፣ "ንስኻትኩም እውን ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡ እውን ምስ ኣመንኩም።" ምስ ሰምዑ ኣመኑ። እቲ ምስማዕ እምነት ወሊዱ፣ ብእኡ ምስ ኣመንኩም ምስ በለ፣ ብናይ ተስፋ መንፈስ ቅዱስ እንታይ ኮንኩም? ተሓተምኩም። ልክዕ ኣሚንካ ክትድሕን ከለኻ መንፈስ ቅዱስ ኣብ ውሽጥኻ ናይ ምድሓን፣ ናይ ውልድነት መንፈስ ኣብ ውሽጥኻ ከም ዝመጽእ፣ ከም ብሓድሽ ከም ትውለድ እቲ ቃል ኣምላኽ ይነግረና። ኤፌሶን 1 ጥቕሲ 13፣ 14፣ ንሱ እቲ ዕርቡን ንምድሓን ጥሪቱ ንውዳሴ ክብሩ ዕርቡን ርስትና ከም ዝኾነ እቲ መንፈስ ቅዱስ ይነግረና። እምበኣር ሓቀኛ እምነት ድማ እንተርኢናያ ብምንታይ እያ ትግለጽ እንተኢልና፣ ሰብ ከም ዝደሓነ ከም ዝኣመነ ብምንታይ እዩ ዝግለጽ እንተኢልና፣ ኣብቲ ሰብ ምእዛዝ ይመጽእ፣ ሳብሚሽን ይመጽእ። ንቓል ኣምላኽ ምእዛዝ፣ ነቲ ፍቓድ ኣምላኽ ምእዛዝ፣ ነቲ ፍቓድ ኣምላኽ ክትገብር ምድላይ። ምስ ኣመንካ እቲ ኣምላኽ ዝብሎን እቲ ኣምላኽ ዝእዝዞን ዘበለ ልብኻ ምስ ተረትዐ፣ መንፈስ ቅዱስ ኣብ ውሽጥኻ ምስ መጸ፣ ከም ብሓድሽ ምስ ተወለድካ፣ እቲ ቀዳማይ ኣብ ውሽጥኻ ዝመጽእ እንታይ እዩ እንተኢልና፣ ንፍቓድ ኣምላኽ ክትገብር ድልየት እናዓበየ ይኸይድ። ስለዚ እዚ ስሉብ ኢትዮጵያዊ ድማ ልክዕ ከምኡ እዩ ኮይኑ። እቲ ቃል ኣምላኽ ኣብ ውሽጡ ምስ መጸ፣ እምነት ምስ ሓደረቶ፣ ከይጥመቕሲ እንታይ ይኸልክለኒ? ክጥመቕ ደልዩ፣ ነቲ ቃል ኣምላኽ ክእዘዞ፣ ስጉምቲ ክወስድ፣ እታ ናይ ብሓቂ እምነት ኣብ ውሽጡ ከም ተወልደት፣ በቲ ምእዛዝ ንቓል ኣምላኽ ምእዛዝ ነቲ ዝሰምዖ ክትግለጽ ከላ ንርኢ። ድሕሪ ምእማኑ ዝኾነ ካልኣይ ስቴፕ እንታይ እዩ እንተልና፣ ድሕሪ ምእማኑ ኸዓ ተኣሚኑ፣ ኮንፈስ ገይሩ። ድሕሪ እምነት ስዒባ ትመጽእ ምእማን እያ። ኣብ ጥቕሲ 37 ምስ ከድና፣ ፊልጶስ ከኣ ብኹሉ ልብኻ እንተ ኣመንካስ ይኾነልካ እዩ ምስ በሎ፣ ብኣፉ ድማ እቲ ኢትዮጵያዊ ስሉብ ንሱ ኸኣ የሱስ ክርስቶስ ወዲ ኣምላኽ ምዃኑ እኣምን ኣለኹ ኢሉ ቨርባላይዝ ተዛሪቡ፣ ተኣሚኑ። እቲ ናይ ውሽጡ እምነት ብቓል ከም ተዛረቦ፣ ከም እተኣመነ እቲ ቃል ኣምላኽ ይነግረና። ነታ ሰረገላ ደው ከብልዋ ኸኣ ኣዘዘ። ፊልጶስን ስሉብ ኢትዮጵያውን ክልቲኦም ናብ ማይ ወረዱ እሞ ኣጥመቖ ይብለና። እዚ ኢትዮጵያዊ ስሉብ እቲ ብልቡ ዝኣመኖ ብኣፉ ድማ ከም እተኣመኖ ኢና ንርኢ። ሰብ ክድሕን፣ ጽድቂ ኣምላኽ ብክርስቶስ የሱስ ክረክብ፣ ክኣምንን ክእመንን ይግባእ። ኣብ ሮሜ ምዕራፍ 10 ከድና ክነንብብ ከለና፣ ኣብ ጥቕሲ 9 እቲ ጽሑፍ፣ "ብእኡ ዝኣምን ዘበለ ኣይሓፍርን እዩ" ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸኣ ይድሕን። እታ እምነት ካብ ልቢ እያ ትመጽእ። እምነት ኣብ ልቢ እዩ። ብልቡ እንታይ ይገብር? ይኣምን። ብኣፉ ኸ እንታይ ይገብር? ይእመን። ይእመን። ምእማን ማለት ሆሞሎጊያ ዝብል ናይ ግሪክ ቃል እዩ። ነቲ እተባህለስ ደጊምካ ምባል ማለት እዩ። ሆሞሎጊያ ማለት የሱስ ክርስቶስ ኣምላኽ እዩ እንተ ኢሉ እቲ ቃል ኣምላኽ፣ ንስኻ ኸኣ እንታይ ትብል? የሱስ ክርስቶስ ኣምላኽ እዩ ትብል። የሱስ ክርስቶስ ካብ ምዉታት ተንሲኡ እዩ ይብል እሞ፣ ንስኻ ኸኣ ሆሞሎጊያ ክትገብር ከለኻ፣ ክትእመን ከለኻ፣ የሱስ ክርስቶስ ካብ ምዉታት ተንሲኡ እዩ ትብል። ሰብ ብልቡ ኣሚኑ፣ ብኣፉ ተኣሚኑ እዩ ዝድሕንን ዝጸድቕን። ቃል ኣምላኽ ከምኡ እዩ ዝብለና ኣብ ሮሜ 10። ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸኣ ይድሕን ምስ በለ፣ ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ስም እግዚኣብሔር ዝጽውዕ ዘበለ ክድሕን እዩ ክብል ከሎ፣ መጀመርያ ብልብኻ እምነት፣ ድሕሪኡ ኸኣ ኣፍካ ኸኣ ምእማን። ንሱስ ሓደ ጎይታ እዩ፣ ነቶም ዝጽውዕዎ ኩሎም እውን ሃብታም እዩ። ኣብ መንጎ ኣይሁዳውን ጽርኣውን ሌላን ጉሌላን የልቦን። ንዝኣምኑን ንዝእመንዎን ኣምላኽ የድሕኖም እዩ። ኣይሁዳዊ ይኹን ወይስ ጽርኣዊ፣ ዝኾነ ይኹን ዓሌት ብዘየገድስ፣ ወንጌል ተነጊርዎ ንዝኣምንን ንዝእመንን ዘበለ ናይ ዘላለም ህይወት ክህቦ ጎይታ ቃል ኣትዩልና እዩ። ኣብ መጽሓፍ ቅዱስ ከነንብብ ከለና፣ ኣብ ማቴዎስ ምዕራፍ 10 ብዛዕባ ምእማን ተዛሪቡና ኣሎ። ኣሚንካስ ትእመን። ኣብ ወንጌል ማቴዎስ ምዕራፍ 10 ጥቕሲ 32 ከምዚ ይብል፣ ስለዚ ኣብ ቅድሚ ሰብ ንተኣመነኒ ኩሉ፣ ኣነ ኸኣ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ድማ፣ ኣነ ድማ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክኽሕዶ እየ። ስለዚ ብኣፍካ ምእማን። ሰብ ስለዚ ምስ ኣመነ ኮንፈስ ይገብር። የሱስ ጎይታ እዩ። የሱስ መድሓኒ እዩ። የሱስ ኣብ ህይወተይ ተቐቢለዮ እየ። ብየሱስ ጽድቂ ኣምላኽ ተቐቢለ እየ። የሱስ ንሱ ምእንቲ ሓጢኣተይ ከም ዝሞተ፣ ምእንቲ ጽድቀይ ከም ዝተንስአ፣ ኣብ የማን ኣምላኽ ኮይኑ እውን ሕጂ ምእንታይ ይልምን ከም ዘሎ፣ ተመሊሱ ብኽብሪ ኸኣ ከም ዝመጽእ ይኣምን እየ ኢልካ ብልብኻ ዝኣመንካዮ ብኣፍካ ኸኣ ክትእመኖ እቲ ቃል ኣምላኽ ይነግረና። ከምዚ ሕጂ ኣብዚ ዓዲ ዘለናዮ፣ እቲ ዘመን ሃዋርያ ጳውሎስ ክጽሕፍ ከሎ ነዚ ከምዚ ሕጂ ዘለናዮ ኣይነበረን። ክትረአ ከለኻ፣ ኣማኒ ምዃንካ ምስ ተፈለጥካ፣ ዝተፈለጥካላ ሰዓት ኣብ ሪስክ ኢኻ። ወይ ሞት ወይ ህይወት እዩ። ቤተሰብካ ኣማኒ ምዃንካ ምስ ፈለጡ፣ እቲ ናይ ኣይሁዳዊ ስርዓት ሓዲግካዮ ትኸይድ ኣለኻ ስለ ዝብል፣ ሃይማኖትካ ገዲፍካ ትኸይድ ኣለኻ ስለ ዝብል፣ ዝብሉ ዝሓስቡ ከምኡ፣ እቲ ዝበጽሖም ዝነበረ ዕጫ ኮይኑ ዝበጽሖም ዝነበረ ብምእማኖም ሙማት ጥራይ፣ ምቕታል፣ ይቕተሉ እዮም ነይሮም ኣብቲ ግዜ እቲ። ስለዚ ተኣመን፣ ብልብኻ ከም ተኣመንካ ብኣፍካ ከኣ ተኣመን ክበሃል ከሎ፣ ከምዚ ሕጂ ኣብ ቅድሚ ፓብሊክ ኮይንካ ትዛረቦ ቀሊል፣ የሱስ ክርስቶስ ጎይታ ኢልካ ከም ትዛረቦ ዓይነት ኣይነበረን። ነፍስኻ ቀቢጽካ እያ ትበሃል ነይራ። ከምኣ ብምባልካ ዝመጸካ ሳዕቤን ከቢድ ምዃኑ እናፈለጥካ፣ ናይ ብሓቂ ግን ናይ ልብኻ ዝኣመንካዮ እንድሕር ኮይንካ፣ እቲ ከባቢኻ ንምቕታል ዝተሃንደደ እኳ እንተኾነ፣ ምንም ኣይግድሰካን እዩ። ናይ ብሓቂ እቲ ሓቂ ተረዲእካ፣ ውሽጥኻ ተረቲዕካ፣ ብመንፈስ ቅዱስ ከም ብሓድሽ ተወሊድካ ናይ ጎይታ ስለ ዝኾንካ፣ ልብኻ ነቲ ሓቂ ኣሚንዎ ስለ ዘሎ፣ እቲ ከባቢኻ ዝበለ እንተበለ ኣይግድሰካን እዩ። ረኺበዮ እየ፣ ፈሊጠዮ እየ፣ ነዚ ሓቂ እዚ እሞ ከመይ ኢለ ክኽሕዶ? የሱስ ክርስቶስ ካብ ምዉታት ተንሲኡ እዩ። የሱስ ክርስቶስ ምእንቲ ሓጢኣተይ ሞይቱ፣ ምእንቲ ጽድቀይ ከኣ ተንሲኡ እዩ። ተቐቢለዮ እየ፣ ኣነ ወደ መዝሙር ናይ ክርስቶስ ኮይነ ክትብል ብዙሕ ዋጋ ዘኽፍል እዩ ነይሩ ማለት እዩ። ስለዚ ቀሊል ኣይነበረን በቲ እዋንቲ እዚ ክጽሕፉ ከለዉ። ግና እቲ ቃል ኣምላኽ ካብ ብሉይ ኪዳን ኣትሒዙ ቃል ኣምላኽ ክነግረና ከሎ፣ እቲ ጽሑፍ ብኡ ዝኣምን ዘበለ ኣይሓፍርን እዩ ይብል እዩ እሞ፣ ሰብ ብልቡ ኣሚኑሲ ነቲ ዝኣመነሉ ክዛረብ ኣይሓፍረሉን እዩ። ኣሚኑን ተኣሚኑን እዩ ጽድቅን ምድሓንን ዝረክብ። ሓቀኛ ኣማኒ ብእምነቱ ኣይሓፍርን እዩ። ብሰሪ እምነቱ ዝወርዶ መከራን ንእምነቱ ዝበጽሖ ምቅላልን ክወርዶ ዘለዎ መስዋዕትን ይኸፍል ደኣ እምበር ንድሕሪት ኣይምለስን እዩ ሓቀኛ ኣማኒ። ኣብ ታሪኽ ናይ ቤተ ክርስቲያን እንተርኢናዮ፣ እዚ ኩሉ መስዋዕቲ ዝኸፈልዎ ሃዋርያት ኩሎም ኣመንቲ ኣብ ኣራዊት ክድርበዩ ከለዉ፣ ኣብ ሓዊ ክድርበዩ ከለዉ፣ ኣብ ፍሉሕ ዘይቲ ክድርበዩ ከለዉ፣ ኣብ ቤት ማእሰርቲ ክኣስርዎም፣ ብሓለንጊ ክዘብጥዎም ከለዉ፣ ነቲ ዝኣመንዎ ጎይታ ኣይከሓድዎን። ምኽንያቱ ሓቂ ተረዲእዎም፣ ኣብ ውሽጦም ሓቂ ኣትይዎም ኣሚኖሞ ስለ ዝኾኑ፣ ዝመጸ እንተመጸ ካብ እምነቶም ከውፅኦም ኣይከኣለን። እቶም ሰዓብቲ ክርስቶስ፣ እቶም ሰማዕታት ኣብ ታሪኽ ምእንቲ ስም ክርስቶስ ኣብ እምነቶም ደው ኢሎም ስም ክርስቶስ እንዳተኣመኑ ዝኸፈልዎ መስዋዕትን ዋጋን ቁፅሪ የብሉን። ስለዚ ሓቀኛ እምነት ምስ ምንታይ እያ ትኸይድ? ምስ ኮንፌሽን። ሓቀኛ እምነት ብደገ ትግለጽ እያ። ሓቀኛ እምነት ናይ ልቢ ጥራይ ኮይና ተኸዲና ትነብር ኣይኮነት። ሓቀኛ እምነት ብኣፍ ትወፅእ፣ ብግብሪ ከዓ ትግለጽ እያ። ያዕቆብ ከምኡ ኢሉ ኣሎ፣ "ንስኻ ኣሚንካ ኣለኻ፣ እወ፣ ንስኻ ኣሚነ ትብል ብኣፍካ፣ ኣነ ኸዓ ብልበይ ኣሚነ። ንስኻ እምነትካ ብዘረባ ትነግረኒ ኣለኻ፣ ኣነ ግና እምነተይ ብግብረይ ከርእየካ እየ።" እዚ ሓቀኛ እምነት ትግለጽ እያ ንደገ ገጻ። ሓቀኛ እምነት ብግብራ ትግለጽ እያ፣ ብሰናይ ግብሪ ትግለጽ። ሓቀኛ እምነት ብፍቕሪ ትግለጽ። ሓቀኛ እምነት ብምእማን ንሓቂ ደው ብምባል ትግለጽ። ሓቀኛ እምነት ፍርሒ ዘይብላ እያ። ስለዚ ሓቀኛ እምነት ዝኣመኑ ምንም ድምርፅ ኣይብሎምን እዩ፣ ኩነታት ከምዝን ከምትን እንተኾነ። ስለዚ ኮንፌሽን ኣሎ ማለት እዩ። እምነት ምእማን ኣሎ። እቲ ምእማን ከዓ ብክልተ መገዲ ይግለጽ። እቲ ሓደ ምእማን ብኣፍካ ምእማን እዩ። እቲ ካልኣይ ምእማን ከዓ ብምጥማቕ እዩ፣ ማይ ጥምቀት ብምውሳድ እዩ። ጥምቀት ባዕሉ ንርእሱ እንታይ እዩ? ኮንፌሽን እዩ፣ ምእማን እዩ። እቶም ኣይሁዳውያን ነቶም ዝኣመኑ ክፈልይዎምን ክነጽግዎምን ከሳድድዎምን ክቐትልዎምን ከም ምልክት ገይሮም ዝሓዝዎ እንታይ ማለት እዩ? ሰዓቢ ናይ ብሓቂ ኮይኑ ብኣፉ ስለ ዝተዛረበ ብዙሕ ኣይወስድዋን እዮም ነይሮም። ኣይወስድዋን እዮም ነይሮም። እንተ ደኣ ተጠሚቑ ግን ድሕሪኡ ኮይኑ እዩ ናይ ብሓቂ ኮይኑ ወደ መዝሙር ናይ ክርስቶስ ኮይኑ እዩ። ሓዲጉና እዩ፣ እምነቱ ሓዲጉ ራሕሪሑ ኸይዱ እዩ። ሕጂ ዘድሊ ወይ ምስጓጉ ምጥፍኡ ጥራይ ዘድሊ ኣበላሽና እዮም ዝብሉ ነይሮም። እቲ ጥምቀት ምስ ገበረ እዮም ዝፈልጥዎ እምበር ኣሚኑ ሰዓቢ ስለ ዝኾነ ወይ ኣፉ ስለ ዝተዛረበ ብዙሕ ኣይግደሱሉን እዮም ነይሮም። ኣብቲ ታሪክ ክንሪኦ ከለና ጥምቀት እውን መስዋእቲ ዘኽፍል ጉዳይ እዩ ነይሩ ኣብቲ ዘመንቲ። ስለዚ ጥምቀት ማይ ድማ እቲ ካልኣይ መገዲ ብጋህዲ እምነትና ንርእየሉ ግብሪ ምእዛዝ እዩ። ስለዚ ጥምቀት ኣብ ጋህዲ ኣብ ቅድሚ ህዝቢ እዩ ክኸውን ዘለዎ። ኣማኒ ምዃንካ ወይ ሰዓቢ ክርስቶስ ከም ዝኾንካ እትእውጀሉ ሓደ ብኣፍካ ብምእማን ክኸውን ከሎ፣ እቲ ካልኣይ ድማ ብመገዲ ጥምቀት ማይ ምዃኑ ነቕልበሉ። እዚ ስሉብ ኢትዮጵያዊ እምነቱ ቅድም ኣብ ቅድሚ ፊልጶስን ሓሻኽሩን ብኣፉ ተኣሚኑ። እቲ ስሉብ ኢትዮጵያዊ በይኑ ይነበረን፣ መዓት ሓሻኽር እዮም ነይሮም። እታ ሰረገላ ዝዝውርዋ ዝነበሩ፣ ዝከናኸንዎ ዝነበሩ ሃብታም ሰብኣይ ስለ ዝኾነ ብዙሓት ሰባት ምስኡ ነይሮም። ኣብ ቅድሚ ፊልጶስን ሓሻኽሩን ብኣፉ ተኣሚኑ የሱስ ክርስቶስ ንሱ ወዲ ኣምላኽ ከም ዝኾነ፣ ካብ ኣምላኽ ከም ተላእኸ፣ ካብ ምዉታት ከም ዝተንስአ ይኣምን ኣለኹ ኢሉ እቲ ስሉብ ኢትዮጵያዊ ብኣፉ ተኣሚኑ። ድሓር ድማ ኣብ ማይ ብምጥማቑ ሰዓቢ ክርስቶስ ከም ዝኾነ ኣብ ቅድሚ ፊልጶስን እቶም ዓጀብቱን እዩ ተኣሚኑ። ኣብዚ ዝገርመኒ እቶም ሰባት ዝሰምዑ ነበሩ። ፊልጶስ ነዚ ሰብኣይ እዚ ጥራይ ከም ዝሰበኸሉ እዩ ዘዘንትወልና። ነዚ ሰብኣይ እዚ ጥራይ እቲ ልዑላዊ ፍቓድ ኣምላኽ ዘገርም ነዚ እዩ ደልይዎ፣ ነዚ ሰብኣይ እዚ እዩ ደልይዎ ጎይታ። እዚ ሰብኣይ እዚ ወንጌል ተቐቢሉ ድሒኑ መንፈስ ቅዱስ ተመሊኡ። እቶም ካልኦት እንታይ ይገብሩ ነይሮም ታሪኾም ይብልና። ወንጌል ሰሚዖም ድዮም? ኣይሰምዑን እንድዒ። ግን ኣነ ከም ዝመስለኒ እቲ ስራሕ ንመን እዩ ተዋሂብዎ መስለኩም? ነቲ ስሉብ ኢትዮጵያዊ። እቲ ታሪኽ ናይቲ ስሉብ ኢትዮጵያዊ እቶም ቸርች ፋዘርስ ዝበሃሉ ዝፀሓፍዎ እንተርኢና ናብ ኣፍሪቃ ወንጌል ዘብፅሐ እዚ ስሉብ ኢትዮጵያዊ። ነቶም ኣብታ ሰረገላ ዝነበሩ ከይሰበኸሎምን ከምታ ፊልጶስ ዝመሃሮ ገይሩ ከይመሃሮምን ስቕ ከም ዘይብል፣ እቲ ሓቂ ከም ዝነገሮም ከምታ ፊልጶስ ገይሩ ዘጠመቖ ገይሩ ኸዓ ከም ዘጠመቖም፣ እታ ወንጌል ንኣፍሪቃ ሒዝዋ ከም ዝኸደን ዘጠራጥር ኣይመስለንን። ስለዚ እዚ ስሉብ ኢትዮጵያዊ ቅድም ኣብ ቅድሚ ፊልጶስን ሓሻኽሩን ብኣፉ ከም እተኣመነ፣ ድሓር ድማ ኣብ ማይ ብምጥሓል ብምጥማቑ ሰዓቢ ክርስቶስ ከም ዝኾነ ኣብ ቅድሚ ፊልጶስን ኣብ ቅድሚ እቶም ሓሻኽሩን ተኣሚኑ። ስለዚ ጥምቀት ከዓ እንደገና እንታይ እዩ? ምእማን። እቲ ሳልሳይ ነጥቢ እተድሕን እምነት እትሕዞ እንታይ እዩ? ኣብቲ ጽሑፍ ከም ነንብቦ ሓጎስ እዩ፣ ጆይ። ሕድገት ሓጢኣት፣ ምሕረት ኣምላኽ ኣብ ሰብ ዝፈጥሮ ዓብ ነገር እንተሎ እንታይ እዩ እንተኢልና፣ ሓጎስ፣ ዘይንቕነቕ ሓጎስ፣ ብኹነታት ዘይናወፅ ሓጎስ። It's not፣ እንታይ ይብሉ ብዛ ዓዲ፣ happiness and joy። I am happy, I am joyful ክትብል ከለኻ ፍልልይ ኣሎ ይብሉ። እቲ ሃፒነስ ምስ ሃፐኒንግ እዩ ይብሉ። ምስ ሃፐኒንግ፣ if anything good happen to you እዩ ትሕጎስ። ጽቡቕ እንድሕር ኮይኑልካ ትሕጎስ፣ እሱ ሓጎስ ይበሃል። እቲ ካልእ ብኹነታት ዘይተታሕዘ ግን ጆይ ይብልዎ። ስለዚ ካብ ሕድገት ሓጢኣት ዝመጽእ ጆይ ኣሎ፣ ሓጎስ ኣሎ። ምሕረት ምስ ተመሓርካ፣ ሓጢኣትካ ምስ ተሓደገልካ፣ እግዚኣብሔር ተቐቢሉካ ምስ ተባሃልካ፣ ርስቲ ኣብ መንግስቲ ኣምላኽ ከም ዝረኸብካ ምስ ፈለጥካ፣ ካብ ድቕድቕ ጸልማት ወፂእ ካብ ዘገርም ብርሃን ከም ዝኣተኻ ምስ ፈለጥካ፣ እዚ ዘይበሃል ናይ መንፈስ ቅዱስ ሓጎስ ኣብ ውሽጥኻ ይፈስስ። ዝርዳእካ ነገር ኣሎ። ካብቲ ኣብ ልዕሊ ሓጣን ክግለጽ ዘለዎ ተዓቒሩ ዘሎ ቁጥዓ ኣምላኽ፣ ሰብ ብእምነት የሱስ ክርስቶስ ከም ዘምልጥ ብምፍላጡ ኣብ ልቡ ዕልቕልቕ ዝበለ ሓጎስ እዩ ዝፍልፍል። ሓጎስ ምድሓን ዝበሃል ኣሎ። ዳዊት ክጽሊ ከሎ ኣብ መዝሙር 51 እንድሕር ርኢና ብዛዕባ ሓጢኣቱ ክንሳሕ ከሎ፣ ብምኽንያት ሓጢኣቱ ሓጎስ ምድሓን ከይጠፍኦ እዩ ፈሪሁ። እንታይ ኢሉ ጸልዩ? "ሓጎስ ምድሓንካ ኣይተግድፈኒ።" ዝድሓነ ሰብ ኣብ ውሽጡ ዝፈስስ ጆይ ኣሎ። ናይ ዘለኣለም ህይወት ዝረኸበ ሰብ ኣብ ውሽጡ ዝፈስስ ሓጎስ ኣሎ። ምስ ኩነታት ዘይተተሓሓዘ ናይ መንፈስ ቅዱስ ሓጎስ እዩ። ሰብ ካብ ሓጢኣቱ ተነሲሑ ብክርስቶስ ኣሚኑ ብመንፈስ ቅዱስ ምስ ድሓነ ኣብ ልቡ ዝፈስስ ናይ መንፈስ ቅዱስ ሓጎስ ከም ዘሎ ቃል እግዚኣብሔር ኣምላኽ ይነግረና። የሱስ ክርስቶስ ዝሓደሮ ልቢ ኩሉ ግዜ ሕጉስ እዩ። የሱስ ክርስቶስ ዝሓደሮ ልቢ ኩሉ ግዜ ሕጉስ እዩ። የሱስ ክርስቶስ ኣብ ልብኻ ሓዲሩ ደሎ እቲ ነገር። ከነንብብ ከለና ኣብዚ ሒዝናዮ ዘለና ግብረ ሃዋርያት 8ይ ምዕራፍ ጥቕሲ 39 ጥቕሲ 40 ከምዚ ይብል፣ "ካብ ማይ ምስ ወፁ ኸዓ መንፈስ እግዚኣብሔር ንፊልጶስ መንዝዖ ምስ በለ፣ እቲ ስሉብ ድማ ባህ ኢልዎ መገዱ ከደ እምበር መሊሱ ኣይረኣዮን።" ሓጎስ ኣብ ልቡ ከም ዝፈሰሰ ነቲ ስሉብ ኢትዮጵያዊ እቲ ቃል ኣምላኽ ይነግረና። ስለዚ ሓጎስ ዓብ ምልክት ምድሓን እዩ። እቶም ዝደሓኑ ኣብ ውሽጦም ብኹነታት ዘይናወፅ ካብ መንፈስ ቅዱስ ዝኾነ ሰላምን ሓጎስን ኣለዎም። ቃል ኣምላኽ ክነግረና ከሎ እንድሕር ክንከታተል ከለና ኣብ 8ይ ምዕራፍ ሰማርያ ወንጌል ኣምላኽ ምስ ተሰብከ እታ ከተማ ብምልእታ ሪቫይቫል ምስ ኮነ ኣብታ ከተማ ድማ እንታይ ኮነ እዩ ዝብለና? ዓብዪ ሓጎስ ኮነ። ናይ መንፈስ ቅዱስ ሓጎስ ምስ ምድሓን ዝመጽእ ሓጎስ ኣሎ። ኣብ ወንጌል ዮሃንስ ምዕራፍ 15 ከምኡ ኢሉና ኣሎ። ጥቕሲ 11፣ "ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸም እዚ ነገርኩኹም" ኢሉ። ወንጌል ዘምጽኦ ሓጎስ ኣሎ። ክብሪ ንኣምላኽ ይኹን። ኣብ ሮሜ ምዕራፍ 14 ጥቕሲ 17፣ ኣብታ መንግስቲ ኣምላኽ ምስ ኣተኻ፣ ብየሱስ ክርስቶስ ጽድቂ ምስ ተቐበልካ፣ እንታይ ከም ዝኸውን ክነግረና ከሎ፣ መንግስቲ ኣምላኽሲ ብመንፈስ ቅዱስ ጽድቅን ብመንፈስ ቅዱስ ሰላምን ብመንፈስ ቅዱስ ሓጎስን እያ እምበር ብብልዕን መስተን ኣይኮነትን። ምስ ኩነታት ዝኸውን ሓጎስ ዘይኮነስ፣ ካብ መንፈስ ቅዱስ ዝኾነ፣ ኣብ መንግስቲ ኣምላኽ ምስ መጻእካ፣ ኣብ መንግስቲ ኣምላኽ ኣብ ውሽጥኻ ዝፈስስ ሓጎስ ከም ዘሎ እቲ ቃል ኣምላኽ ይነግረና። ኣብ ምዕራፍ 15 ጥቕሲ 13 እውን፣ "ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም" ይብል። ስለዚ ብእምነት ንጎይታ ምስ ተቐበልካ፣ ኣብቲ ኪንግደም ናይ ኣምላኽ ምስ ኣተኻ፣ ኣብ ልብኻ ካብ ኣምላኽ ዝወሃበካ ብመንፈስ ቅዱስ ዝፈስስ ሓጎስ ከም ዘሎ እቲ ቃል ኣምላኽ ይነግረና። ብዙሕ ጥቕስታት ኣሎኒ፣ በዚ ምሸት እዚ ግን ንኹሉ ከንብቦ ኣይክእልን እየ። ስለዚ እታ እተድሕን እምነት ኣብ ልብና ክትውለድ ናይቲ ሰማዒ ግብረ መልሲ ክንዛረብ ከለና፣ ሕጂ እምነት እንታይ ኢልና? ምእማን፣ እንደገና ሓጎስ። ይኣምን፣ ይእመን፣ ልቡ ኸኣ ሰላምን ሓጎስን ይመልእ ማለት እዩ። ክብሪ ንኣምላኽ ይኹን። ሰዓትና ስለ ዝኣኸለ ንሎም መዓልቲ ኣብዚ ከኣኽለና እዩ። ሓጺር ጸሎት ጸሊና ክንውድእ ኢና። እግዚኣብሔር ኣምላኽና፣ በዛ ሰዓት እዚኣ ክብርን ምስጋናን ንኣኻ ንበካ። ኩሉ ምስጋና እስኻ ውሰዶ፣ ኩሉ ክብሪ እስኻ ውሰዶ። በዚ ምሸት እዚ ብቓልካ ጌርካ ንነፍሲ ወከፍና ስለ ዝተዛረብካና እግዚኣብሔር ነመስግነካ። ነዚ ቓል እዚ ኣብ ልቢ ነፍሲ ወከፍ ሰማዕቲ ክትባርኾ፣ እግዚኣብሔር ንህይወትን ንለውጥን ንምዕባይን ንምርዳእን ክኸውን ብስም ኢየሱስ ክርስቶስ እጽሊ ኣለኹ። ኦ እግዚኣብሔር፣ ተሪፉ ዘሎ ግዜና ኩሉ ንስኻ ባርኽ። ምሸትና ብሩኽ ይኹን። እግዚኣብሔር ኣምላኽ፣ ካብ ህላውነትካ ኣይተውፃና። ኦ እግዚኣብሔር፣ ፍሉይ ሓጎስ ምድሓን ኣብ ልቢ ነፍሲ ወከፍና ይፍሰስ። ኦ እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ጸጋ ጎይታናን መድሓኒናን የሱስ ክርስቶስ ምስ ነፍሲ ወከፍኩም ይኹን። እግዚኣብሔር ይባርኽኩም። ሰላም ሕደሩ። ብሩኽ ለይቲ።